ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራንን ከመይ ትውዕሉ? ሎም ሰሉስ 6 ታሕሳስ 2022 ፍርቂ መዓልትን ፈረቓን ዝተዳለወ ዜና ውሽጥን ወጻእን ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ሉዋም ተኽለ። ፈለማ ኣርእስተ ዜና። ናብ ዝርዝራቱ ክንሰግር፣ ኣብ ሰሜናዊ ቀይሕ ባሕሪ ኣብ ኣድማዕነት መስርሕ ምምሃርን ምስትምሃርን ልዑል ተራ ኣብ ዘለዎ ግብራዊ ትምህርቲ ዘተኮረ ዓውደ ዘተ ተኻይዱ። ወኪል ኤሪና ደምሳስ ጸጋይ ንዘዳለዎ ትሕዝቶ ሻም ተወልደ ከቕርቦ እዩ። ጨንፈር ሚኒስትሪ ትምህርቲ ዞባ ሰሜናዊ ቀይሕ ባሕሪ ካብ 14 ኣብያተ ትምህርቲ ካልኣይ ደረጃ ዝተዋጽኡ 58 መምህራን ዝተሳተፍዎ ዓውደ ዘተ ኣብ ኣገዳስነት ግብራዊ ትምህርቲ ወዲቡ። ዕላማ እቲ ካብ 9 ክሳብ 11 ታሕሳስ ዝተኻየደ ዓውደ ዘተ፣ መምህራን ኣገዳስነት ብኣብያተ ፈተነ ዝተደገፈ ግብራዊ ትምህርቲ ኣብ ኣድማዕነት መስርሕ ምምሃርን ምስትምሃርን ተገንዚቦም፣ ንምትእትታዉ ኣብ ዝካየድ ጻዕሪ መሪሕ ተራ ንኽህልዎም ምዃኑ ሓላፊ ካልኣይ ደረጃ ኣብያተ ትምህርቲ ዞባ ሰሜናዊ ቀይሕ ባሕሪ መምህር ስዒድ ሳልሕ ገሊጹ። ገለ ካብቶም ኣብ መስርሕ ምምሃርን ምስትምሃርን ጎሊሖም ዝረኣዩ ጸገማት፣ ግብራዊ ትምህርቲ ከምቲ ዝድለ ስለ ዘይማዕበለ ምዃኑ ጠቒሱ ድማ፣ ግብራዊ ትምህርቲ ኣብ ነፍሲ ወከፍ ቤት ትምህርቲ ንኽተኣታቶ ተራ ተሳተፍቲ ወሳኒ ምዃኑ ሓቢሩ። ሓላፊ ጨንፈር ሚኒስትሪ ትምህርቲ መምህር ረሺድ መሓመድ ዑስማን ብግድኡ፣ እቲ ኣብ ምድንፋዕ ግብራዊ ትምህርቲ ዘድሃበ ዓውደ ዘተ፣ መንጠሪ ባይታ ናይቲ ኣብ ምምዕባል ኣብያተ ፈተነ ዘተኮረ ስርሓት ምዃኑ ጠቒሱ፣ ተሳተፍቲ ኣገዳስነቱ ተረዲኦም ኣብ ግብሪ ከውዕልዎ ተላብዩ። ኣብቲ ኣጋጣሚ ክኢላታት መምህራን ኣብ ዓውድታት ትምህርቲ ፊዚክስ፣ ባዮሎጂን ኬሚስትርን ዘተኮረ ኣስተምህሮ ከም ዝሃቡ ወኪል ኤሪና ሓቢሩ። ሃማደኤ ዞባ ኤውሮጳ ብ3 ታሕሳስ ብማንዛ ኣብ ዘካየዶ ዓመታዊ ኣኼባ ጨንፈርን ኣካየድቲ ኣካልን ንጥፈታቱ ብምግምጋም ኣብ ውጥን ስራሕ 2023 ዘትዩ። ኣብዚ ኣኼባ ካብ ትሽዓተ ሃገራት ኤውሮጳ ማለት ዴንማርክ፣ ፈረንሳ፣ ጀርመን፣ ሆላንድ፣ ኢጣልያ፣ ዓባይ ብሪጣንያ፣ ኖርወይ፣ ሽወደንን ስዊዘርላንድን ዝተወከላ ልዕሊ 30 ኣካየድቲ ኣካላት ተኻፊለን። ተሳተፍቲ ብኣደ መንበር ዞባ ወይዘሮ ንግስቲ ጸጋይ ኣብ ዝቐረበ ጸብጻብ ድሕሪ ዘካየድኦ ዘተ፣ ብልጫታት ተዓቂቦም ክቕጽሉ፣ ድኻማት ድማ ክውገዱ ብዕቱብ ክስራሕ ተላብየን። ኣብ መወዳእታ፣ ኣብ 2023 ኣብ ምሕያል ውዳቤታት ንጥፈታት መኸተን ብዝበለጸ ክዓያ ኣብ ስምምዕ በጺሐን። ኣብ ንኡስ ዞባ ሰንዓፈ ትግባረ ብሚኒስትሪ ዞባዊ ምምሕዳር ተመሓይሹ ዝወጸ ስርዓት ምቁጽጻር ክራይ ናይ ብሕቲ መንበሪ ኣባይቲ ዝግምግም ርክብ ተኻይዱ። ኣብቲ ኣመሓደርቲ ከባብን ወከልቲ ህዝብን ዝተረኽቡሉ ገምጋም፣ ሓላፊ ኣሃዱ ክራይ ኣባይቲ ኣብቲ ንኡስ ዞባ ኣቶ ዓሊ መሓመድ ሳልሕ፣ ኣባይቲ ከተማ ሰንዓፈ ካብ 10 ናይ ክራይ ዞናት ከም ዝከፋፈል ብምሕባር፣ እዚ መምርሒ እዚ ኣካረይቲ ናይ ዝውንንዎ ኣባይቲ ክራይ ብኣገባብን ኣብ እዋኑን ክረኽቡ፣ ተኻረይቲ ድማ ኣብ ዝተኻረይዎ መንበሪ መሰሎም ኣውሒሶም ንኽነብሩ ዝሕግዝ ምዃኑ ገሊጹ። ብመምርሒ ክራይ ኣባይቲ ካብ ዝተፈቕደ ሽዱሽተ መልቀቒ ነጥብታት ወጻኢ፣ ኣካረይቲ ኣብ ልዕሊ ተኻረይቲ ጸቕጢ ምስ ዝገብሩ፣ ቤት ጽሕፈት ክራይ ኣባይቲ ሕጊ ተኸቲሉ ስጉምቲ ክወስድ ስልጣን ከም ዘለዎ ዝሓበረ ኣቶ ዓሊ፣ ኣካረይቲ ኩሉ ዝወስዶ ስጉምትታት ብመሰረት መምርሒ ክኸውን ኣተሓሳሲቡ። ኣብ መደበር ፖሊስ ንኡስ ዞባ ሰንዓፈ ሓላፊ ምክልኻል ገበን ኣቶ ኣብርሃም ክፍለማርያም ብወገኑ፣ ኣብ መንጎ ተኻረይትን ኣካረይትን ዝለዓሉ ጉዳያት ብሲቪላውን ገበናውን ሕግታት ከም ዝረኣዩ ብምግላጽ፣ ኣካረይቲ ዝተፈላለየ መመኽነይታ ተጠቂሞም ኣብ ልዕሊ ተኻረይቲ ዝወስድዎ ዘለዉ ስጉምቲ ብሕጊ ተሓታትነት ስለ ዘለዎ፣ ኣካረይቲ ብመንግስቲ ንዝወጸ መምርሒ ስርዓት ክራይ ተኸቲሎም ክኸዱ ጸዊዑ። ተሳተፍቲ ብወገኖም፣ ገና ውዕል ዘይመልኡ ኣካረይትን ተኻረይትን ክህልዉ ስለ ዝኽእሉ ዳህሳስ ክግበር፣ ከምኡ'ውን ውሽጣዊ ውዕል ዘለዎም ተኻረይትን ኣካረይትን ከይህልዉ ሕብረተሰብ ዕቱብ ምክትታል ክገብር ዝብልን ካልእን ርእይቶታት ኣቕሪቦም። ቤት ጽሕፈት ዕዮን ማሕበራዊ ድሕነትን ኣብ ንኡስ ዞባ ተሰነይ ማሕበራዊ ጸገማት ዜጋታት ብምቅላል ካብ ተጸባይነት ንኽገላገሉ ብዘተግበሮ መደባት ኣብ 2022 ኣተባባዒ ናይ ምጥያስ ስራሕ ከም ዝዓመመ ሓቢሩ። ሓላፊት ቤት ጽሕፈት ወይዘሮ ደሃብ ዮሴፍ ንኤሪና ኣብ ዝሃበቶ ሓበሬታ፣ እቲ ቤት ጽሕፈት ን482 ጽጉማት ወገናት ብደቂ ኣንስትዮ ዝእለያ ስድራ ቤታትን ሓርበኛታት ስንኩላንን ብካሮታት ከም ዘጣየሰ ገሊጻ። ብዘይካዚ ንጽጉማት ተምሃሮ ዓመት ሙሉእ ከምህሮም ዝኽእል ደገፍ ናውቲ ትምህርቲ ከም እተገብረ፣ ምስ HIV ንዝነብሩ ዜጋታት ንመኣዛዊ መግቢ ዝውዕል ገንዘባዊ ሓገዝ ከም እተዋህበ፣ ኣለይቲ ስድራ ጽጉማት ደቂ ኣንስትዮ ድማ ነፍሲ ወከፈን ብዋጋ 10,000 ናቕፋ ብጥሪትን ንኡስ ሸቐጥን ከም እተጣየሳ ኣብሪሃ። ናይ ካሮ ሓገዝ ዝተገብረለን ስድራ ቤታት ኣብ ቁጠባዊ ህይወተን ምምሕያሽ ከም ዘርኣያ፣ ብጥሪትን ንኡስ ድኳንን ዝተጣየሳ እውን ኣብ መነባብሮአን እወታዊ ለውጢ ከምጽኣ ትጽቢት ከም ዝግበር ሓቢራ። ወይዘሮ ደሃብ ኣብ መወዳእታ፣ ኣብቲ ጽጉማት ንምልላይ ሓያል ጻዕርን ጽጹይ መጽናዕትን ዝሓትት ስራሕ ተዋፊሮም ንዝነጥፉ ዘለዉ መሓውራት ምምሕዳራት ከባብን ኣባላት ቤት ጽሕፈትን ብምሙጋስ፣ እቲ ዝድለ ውጽኢት ንኽርከብ ምምሕዳር ንኡስ ዞባ ምስ መሻርኽቱ ብዝለዓለ ክነጥፈሉ ተላብያ። ኣብ ንኡስ ዞባ ኣፍዓበት ደቂ ኣንስትዮ ኣብ ግዜ ጥንስን ሕርስን ክገብርኦ ኣብ ዘለወን ጥንቃቐታት ብሓፈሻ፣ ኣብ ድሕነት ኣደን ህጻንን ድማ ብፍላይ ዝዘተየ ርክብ ብ10 ታሕሳስ ተኻይዱ። ኣብቲ ኣብ ምምሕዳር ከባቢ ናሮ ኣንስ ዝተኻየደ ርክብ፣ ኣብ ጨንፈር ሚኒስትሪ ጥዕና ዞባ ሰሜናዊ ቀይሕ ባሕሪ ሓላፊ ኣሃዱ ኮምን ስድራ ቤት ኣቶ ዘድንግል ጎርጎርዮስ፣ ኣብ ዝሓለፈ ሰለስተ ዓመታት ኣብ ሸሞንተ ዓድታት ኣብ ግዜ ጥንስን ሕርስን ሞት ከም ዘጋጠመ፣ ቀንዲ ጠንቂ ድማ ክትትል ቅድምን ድሕርን ሕርሲ ዘይምግባርን ኣብ ገዛ ምግልጋልን ምዃኑ ገሊጹ። ሓላፊ ፕሮግራም ጥዕና ፍርያምነት ኣቶ ሙሳ ኑር ሑሴን ብወገኑ፣ ነፍሰ ጾራት ኣብ ትካል ጥዕና ክገላገላ ዘጎሳጉሳን ድሕነት ኣደን ዕሸልን ዝከታተላን ኮሚተታት ጥዕና ዓዲ ከም ዘለዋ ብምጥቃስ፣ ብባህላዊ ኣገባብ ኣብ ገዛ ምሕራስ፣ ከምኡውን ኣብ ግዜ ሕርሲ ኣብ ትካላት ጥዕና ዘይምምልላስ ንሓደጋ ሞት ኣደን ዕሸልን ስለ ዘቃልዕ፣ ኣበርክቶን ንጡፍ ተሳትፎን መላእ ሕብረተሰብ ብሓፈሻ፣ ናይ ኮሚተ ድሕነት ኣደን ዕሸልን ከኣ ብፍላይ ክዓዝዝ ኣዘኻኺሩ። ተሳተፍቲ ብወገኖም ኣብ ገዛ ምግልጋል ንኽግታእ ጽዑቕ ክትትል ክግበር፣ ኣብ ርሑቕ ከባቢታት ዝርከባ ነፍሰ ጾራት ንዕአን ኣብ ዝተዳለወ መጸበዪ ዝመጻሉ ባይታ ክጣጣሕ፣ ንቕሓት ዜጋታት ንምዕባይ ድማ ቀጻሊ ጎስጓስ ክካየድ ዝብልን ካልእን ርእይቶታት ድሕሪ ምቕራብ፣ ዝተወጠነ መደብ ንምዕዋት እጃሞም ከም ዘበርክቱ ኣረጋጊጾም። ኣመሓዳሪ ንኡስ ዞባ ኣፍዓበት ኣቶ ኣሕመድ መሓመድ ኑር ረጀብ ድማ፣ እቲ መደብ ንኽዕወት ተራን ኣበርክቶን ኣመሓደርቲ ከባብን ኣነባበርቲ ዓድን ብሓፈሻ፣ ናይ ኮሚተታት ድሕነት ኣደን ህጻንን ድማ ብቐንዱ ወሳኒ ስለ ዝኾነ፣ ብዝለዓለ ክስርሓሉ ከም ዝግባእ ኣስሚሩሉ። ኣብ ንኡስ ዞባ ዒላ በርዒድ ኣብ ዝዛዘም ዘሎ ዓመት ብዕዙዝ ተሳትፎ ህዝቢ ኣድማዒ ልምዓታዊ ፍረታት ከም እተሰላሰለ ብ7 ታሕሳስ ኣብ ሓውሲ ከተማ ኤደን ኣብ ዝተኻየደ ኣኼባ ተገሊጹ። ብመሰረት ዝቐረበ ጸብጻብ፣ ብድምር 173,000 ጉልበት ሰብ ዝተሳተፎ ኣስታት 2,000 ሜተር ኪዩብ ከትሪ ኣብ መሬት ሕርሻ፣ ልዕሊ 71,000 ሜተር ኪዩብ ድማ ኣብ ስንጭሮታት፣ ከምኡውን ኣስታት 98,000 ሜትሮ ዛላ ኣብ መሬት ሕርሻ፣ ልዕሊ 60,000 ሜትሮ ዛላ ድማ ኣብ መጋሃጫ ከም እተሰርሐ በሪሁ። ብዘይካዚ ኣስታት 40,000 ፈልስታት ከም እተተኽለ ተሓቢሩ። ንኹነታት ክራማት ብዝምልከት፣ ዝናብ ኣዝመራ ብዘይምንባሩ ኣእካል ኣብ እዋኑ ክዝራእ ከም ዘይተኻእለ፣ ድሒሩ ዝወቕዐ ጽቡቕ ዝናብ ግን ኣብ ወርሒ መስከረም ቀልጢፉ ምቁራጹ፣ ክስተት ተርእዮ ባልዕ ተደሚርዎ ምህርቲ ድኹም ከም ዝኾነ እቲ ጸብጻብ ኣነጺሩ። ኣብቲ ንኡስ ዞባ ዘለዋ 12 ዲጋታትን ሽዱሽተ ራህያታትን ኣብ ምውሓስ ቀረብ ዝስተ ማይ ዓቢ ኣስተዋጽኦ ይገብራ ከም ዘለዋ፣ ዝበዝሓ ዓድታት ከኣ ተጠቀምቲ ጽሩይ ማይ ከም ዝኾና ክግለጽ ከሎ፣ ተሪፈን ኣብ ዘለዋ ዓድታት ተመሳሳሊ ንጥፈታት ይሰላሰል ከም ዘሎ ተገሊጹ። ተሳተፍቲ ብወገኖም፣ ተሳትፎ ኮም ኣብ ምጽጋንን ምምሕያሽን ትሕተ ቅርጺ ኣብያተ ትምህርቲ ክሕይል፣ ቀረብ መንጸጊ ጸረ ባልዕ ክወሓስን ናብ ሓረስቶት ብኣጋ ክበጽሕን፣ ከምኡውን ኣብ መስመር ባልዋ ዒላ በርዒድ ናይ መጓዓዝያ ፍታሕ ክግበር ዝብሉን ካልኦትን ርእይቶታት ኣቕሪቦም። ኣካያዲ ስራሕ እቲ ንኡስ ዞባ ኣቶ መሓረና ተኽለኣብ ኣብ መወዳእታ፣ ማእቶታዊ ንጥፈታት ብዝሓየለ ውዳበታት ምቕጻል፣ ኣገልግሎት ማይ ሓውሲ ከተማ ኤደን፣ ምምሕዳር ከባቢ ሓልብ መንተለን ብጸሓያዊ ጸዓት ምቕያር፣ ተነጻፊ ቢንቶ መስመር ባልዋ ኤራ ምጽጋን፣ ጽርግያ ሓሊብ መንተል እድርባ ምምሕያሽ፣ ኮም ማእከል ዝገበረ መደባት ከባብያዊ ጽሬት ምድንፋዕ፣ ከምኡውን ምዕዳል ጤሳ ኣብ ምምሕዳር ከባቢ ዔላ በርበረ፣ ይቕሬታ፣ ዓዲ በርበረ ካብ መደባት ስራሕ 2023 ምዃኑ ብምግላጽ፣ ንምዕዋቱ ተሳትፎ ኩሎም ኣካላት ክዓዝዝ ኣዘኻኺሩ። ቀጺሉ ዝቐርብ ሃገራዊ ዛንታታት ምክትታል ክትቅጽሉ ድማ ደጊምና ብኽብሪ ንዕድም። ኣብ ዜና ወጻኢ ክንሰግር፣ ኤውሮጳዊ ሕብረት ዝመጽእ ዓመት ክኽሰት ዝኽእል ሕጽረት ጸዓት ንምምካት ቅልጡፍ ስጉምቲ ክወስድ ከም ዘድሊ ኣህጉራዊ ወኪል ጸዓት ኣጠንቂቑ። ኣብዚ ዓመት እዚ ተኸሲቱ ዘሎ ሕጽረት ጸዓትን ንሱ ዝፈጠሮ ናህሪ ዋጋታትን ኣብ ቁጠባ ኣባል ሃገራት ዘይነዓቕ ኣሉታዊ ጽልዋ ከም ዝገበረ ዝሓበረ እቲ ኣብ ከተማ ፓሪስ ዝመደበሩ ኣህጉራዊ ትካል፣ ኣብ ዝመጽእ ዓመት እቲ ጸገም ዝያዳ ክብእስ ከም ዝኽእል ኣሚቱ። ሩስያ ከም መልሰ ግብሪ ናይቲ ኣብ ልዕሊኣ ዝተነብረ እገዳታት፣ ናብ መብዛሕትአን ኣባል ሃገራት ኤውሮጳዊ ሕብረት ትገብሮ ዝነበረት ሰደድ ባህርያዊ ጋዝ ናይ ምቁራጽ ስጉምቲ እኳ እንተወሰደት፣ ኣባል ሃገራት ሓድሽ ዕዳጋታት ቀረብ ብምርግጋጽ ትሕዝቶ መኽዘናተን ከውሕሳ ብምኽኣለን፣ ኤውሮጳዊ ሕብረት ኣብዚ ዓመት እዚ ክገጥሞ ካብ ዝኽእል ዝነበረ ከቢድ ሕጽረት ጸዓት ከም ዝደሓነ እዩ ኣህጉራዊ ወኪል ጸዓት ኣብ መግለጺኡ ሓቢሩ። ኣብ ዝመጽእ ዓመት ጠለብ ጸዓት ብኹሉ ኩርናዓት ዓለም ክዛይድ ከም ዝኽእል ዝሕብር እቲ ኣህጉራዊ ትካል፣ ዛጊት ትሕጃ ቀረብ ዘየረጋገጸ ኤውሮጳዊ ሕብረት ቅልጡፍ ስጉምቲ ክወስድ ከም ዘለዎ ኣተሓሳሲቡ። ብመሰረት ጸብጻባት ኤውሮጳዊ ሕብረት፣ ኣብ ዝመጽእ ዓመት ናይ ልዕሊ 30 ቢልዮን ትርብዒት ሜተር ሕጽረት ጋዝ ከጋጥሞ ከም ዝኽእል እዩ ዝእመት ዘሎ። ኣብ 2021 ጠቕላላ ሃልኪ ባህርያዊ ጋዝ ኤውሮጳዊ ሕብረት 412 ቢልዮን ትርብዒት ሜተር ምንባሩ እዮም ጸብጻባት ዝሕብሩ። ኤውሮጳዊ ሕብረት ናህሪ ዋጋ ነዳድን ባህርያዊ ጋዝን ንምቁጽጻር ካብ ሩስያ ንዝግበር እታው ነዳዲ 60 ዩሮ ንበርሚል ክኸውን ገደብ እኳ እንተገበረ፣ ኣብ ባህርያዊ ጋዝ ግን ዛጊት ኣብ ምርድዳእ ክብጻሕ ከም ዘይተኻእለ እዩ ዝሕበር። ኣብ መንጎ መንግስቲ ኮሎምቢያን ብELN ዝጽዋዕ ዕጡቕ ተቃዋሚ ጉጅለን ኣብ ከተማ ካራካስ ቨነዝዌላ ከካይድዎ ዝጸንሑ ቀዳማይ ዙርያ ዘተ ሰላም ትማሊ 12 ታሕሳስ ብዓወት ከም እተዛዘመ ተገሊጹ። ካልኣይ ዙርያ ናይቲ ዘተ ሰላም ኣብ ዝመጽእ ወርሒ ጥሪ 2023 ኣብ ሜክሲኮ ክቕጽል ኣብ ስምምዕ ከም እተበጽሐ ወከልቲ ክልቲኦም ወገናት ኣፍሊጦም። ኣብቲ ን20 መዓልታት ዝቐጸለ ቀዳማይ ዙር ዘተ ኣብ ኣርባዕተ ነጥብታት ስምምዕ ከም እተበጽሐ እዩ ዝግለጽ። መንግስቲ ኮሎምቢያ ነቲ ዲፕሎማስያዊ ተበግሶ ንምዕዋት ኣብ ልዕሊ እቶም ዕጡቓት ዝካየድ ወተሃደራዊ ስርሒታት ናይ ምውንዛፍ ስጉምቲ ወሲዱ ከም ዘሎ እዩ ዝሕብር። ድሕሪ 2019 ኣብ መንጎ መንግስቲ ኮሎምቢያን እቲ ዕጡቕ ጉጅለን ወግዓዊ ዝርርብ ሰላም ክካየድ እዚ ናይ ካራካስ ናይ ፈለማ ምዃኑ እዩ ዝግለጽ። ልዕሊ 2400 ኣባላት ዘለውዎ ዕጡቕ ተቃዋሚ ጉጅለ ELN ኣስታት 2200 ኪሎ ሜትር ኣብ ዝዝርጋሕ ምስ ቬኔዙዌላ ኣብ ዘዳውብ ኣከባቢታት ኮሎምቢያ ከም ዝንቀሳቐስ እዩ ዝሕበር። ብ11ን 12ን ታሕሳስ ኣብ ቻይና ምብጻሕ ዝፈጸመ ላዕለዋይ ልኡኽ ኣሜሪካ ምስ ሰብ መዚ እታ ሃገር ኣብ ሓበራዊ ኣገዳስነት ዘለዎም ጉዳያት ከም እተዘራረቡ ሚኒስትሪ ጉዳያት ወጻኢ ቻይና ሓቢሩ። እቲ ርክብ ፍልልያት ክልቲአን ሃገራት ንምጽባብ እወታዊ ኣበርክቶ ክህልዎ ከም ዝኽእል ተገሊጹ። ብዘይካዚ እቲ ርክብ ብጸሓፊ ጉዳያት ወጻኢ ኣንቶኒ ብሊንከን ዝምራሕ ላዕለዋይ ልኡኽ ኣሜሪካ ኣብ ቀረባ መጻኢ ናብ ቻይና ምብጻሕ ከካይድ ባይታ ዘጣጥሕ ምንባሩ ሰብ መዚ ኣሜሪካ ሓቢሮም ኣለዉ። ፕሬዚደንት ሺ ጂንፒንግን ጆ ባይደንን ኣብ ዝሓለፈ ወርሒ ሕዳር ኣብ ኢንዶኔዥያ ተራኺቦም ከም እተዘራረቡ ይዝከር። ጂኦፖለቲካዊ ፍልልያት ዝመንቀሊኡ ዘይምቅዳው ኣሜሪካን ቻይናን በብእዋኑ እናገፍሐ ክመጽእ ምጽንሑ ጸብጻባት የረድኡ። መንግስቲ ኢራን ኣብ ሃገሩ ተወሊዑ ንዘሎ ህዝባዊ ናዕብን ዕግርግርን ኣብ ምጉህሃር ኢድ ከም ዘለዎም ኣብ ልዕሊ ዝኸሰሶም ዝተወሰኑ ሰብ መዝን ትካላትን ኤውሮጳዊ ሕብረት ሓድሽ እገዳ ኣጽኒዑ። እቲ መንግስቲ ተኣጊዶም ዘለዉ ወገናት ናብ ኢራን ከይኣትዉን ምስ ትካላት ሃገሩ ንግዳዊ ንጥፈታት ከየካይዱን ከልኪልዎም ኣሎ። ብዘይካዚ መንግስቲ ኢራን ኣብ ልዕሊ ዝተወሰኑ ሰብ መዝን ትካላትን ብሪጣንያ እውን ተመሳሳሊ እገዳ ከም ዝወሰነ ሓቢሩ። እቲ ተወሊዑ ዘሎ ህዝባዊ ናዕቢ ብቕትለት ኢራናዊት መንእሰይ እኳ እንተተበገሰ፣ ሃገራት ምዕራብ ንምጉህሃሩ ክሰርሓ ምጽንሐን እዩ መንግስቲ ኢራን ዝኸስስ። እቲ ክስተት ኣብ መንጎ ኢራንን ሃገራት ምዕራብን ንዝጸንሐ ዘይምቅዳው መሊሱ ኣኽሪርዎ ከም ዘሎ ናይ ቀረባ ተዓዘብቲ ይጠቕሱ። ኣብ ማእከላይ ክፋል ቺሌ ተኸሲቱ ዘሎ ሓደጋታት ባርዕ መሮር ከቢድ ንዋታውን ኣከባብያውን ዕንወት ከም ዘውረደ ሰብ መዚ እታ ሃገር ገሊጾም። እቲ ባርዕ ድሮ ልዕሊ 3500 ሄክታር ጫካ ከም እተሃሞኸ ዝጠቐሱ ሰብ መዚ ቺለ፣ ሓያሎ መንበሪ ኣባይቲ ከምኡ እውን ኣብያተ ትምህርቲ ዝርከቦ ትካላት ማሕበራዊ ኣገልግሎት ከም እተቓጸለ ተሓቢሩ። እቲ ባርዕ ብዝፈጠሮ ስግኣት፣ ኣሽሓት ስድራ ቤታት ናብ ውሑስ ቦታ ክግዕዙ ትእዛዝ ከም እተመሓላለፈ፣ ኣብቲ ብኣሉታ ተጸልዩ ዝርከብ ከባቢታት ድማ ትካላት ትምህርቲ ተዓጽዩ ከም ዘሎ ተገሊጹ። እቲ ኣብ ማእከላይ ቺለ ዝጀመረ ባርዕ ናብ ካልእ ከባቢታት እታ ሃገር ይልሕም ብምህላዉ፣ ዘስዐቦ ክሳራታት ከይዛይድ ተሰጊኡ ኣሎ። ኣብ ቺለ ኣብዚ ወቕቲ እዚ ጥራይ ኣብ ዝተፈላለየ ከባቢታት 44 ሓደጋታት ባርዕ መሮር ተኸሲቱ ከም ዘሎ ጸብጻባት እታ ሃገር ይጠቕሱ። ኣብ ጓቲማላ ዝርከብ ሓደ ካብ ንጡፋት እሳተ ጎመራዊ ከባቢታት ማእከላይ ኣሜሪካ ብ12 ታሕሳስ ነቲጉ። በቲ ክስተት ዝሰዓበ ጽዑቕ ዒግታ ትክን ደሮናን ኣብ ህዝቢ ማሕበረ ቁጠባውን ጥዕናውን ጸገማት ከም ዝፈጠረ እዩ ዝግለጽ ዘሎ። ኣብ 2018 ኣብቲ ከባቢ ብዝተኸስተ ሓደጋ ነትጒ እሳተ ጎመራ ልዕሊ 200 ሰባት ከም ዝሞቱ ናይ ሽዑ ጸብጻባት የዘኻኽሩ። ሎሚ ሰሉስ 13 ታሕሳስ ዝተዳለወ ዜና ውሽጥን ወጻእን ኣብዚ ይዛዘም። ምስ ዝተረፉ መደባት ኤሪ ቲቪ ንሓድገኩም። ብወገንና።